ሓደ ግዜ ኣብ ሂወትሲ ከምዚ እቶም ኣብ ሰብ ገንዘብን ሰብ ፀጋን ክንጥምቶም ከለናሲ ካብቲ ካልእ ሕብረተሰብ ካብቲ ኣብ ጥቅኦም ዘሎ ኣዕሩኽቶም ዲኦም ኣሕዋቶም ዲኦም ኣዘማዶምሲ ፍሉይ ፍልጠት ወይ ፍሉይ ክእለት ወይ ፍሉይ ትዕድልትስ የብሎም ኖርማል ሰባት እዮም ካብኦም ዝበልሑ ካብኦም ዝነፍሑ ካብኦም ኣዝዮም ጥበበኛታት ሰባት ትርኢ ግን ስለምንታይ እቲኣቶም ኣብ ብዓይኒ ናይ ገንዘብሲ ዝበለፀ ዓወት ይጎናፀፉ ካብቲ ካልእ ሰብ ኢልና ክንሓትት ናይ ግድን እዩ ንኩሉ ሰብ ትመፅኦ ሕቶ እያ እዚኣ እቲ መልሲ ገንዘብ ናይ ባዕሉ ሕግታትን ጥበባትን ስለ ዘለዎ እዩ እቲ ኣብ ካሊእ ሂወትና ንጥቀመሉ ብልሓት ናይ ግድን ኣይኮነን ኣብ ገንዘብ ክሰርሕ ስለዚ ገንዘብ ናይ ባዕሉ ሕግታት ኣለዎ ነቲ ሕግታት ዝፈልጡ ዋላ ኢድዮትስ ዋላ ኣዝዮም በላሕቲ ዘይኮይኖም ከብትሙ ትሪኦም ኢኻ ብዙሓት ከመይ ገይሩ ሃብቲም ትብሎም ሰባት ኣለዉ ምክንያቱ እታ ናይ ገንዘብ ጥበብ ስለ ዝፈለጥዋ እዩ ሕጂ ብዓቕሚ ሎሚ ሸመንተ ኣገደስቲ ናይ ገንዘብ ሕግታት ኣብ ሓበሻና ብዙሕ ግዜ ዘይነስተውዕለለን ነገራት እንተጌርናየን ካብ ለውጢ ከምፃልና ዝኽእላ ኢለ ዝሓሰብኩን ቀሪበልኩም ኣለኹ ቀጥታ ከያ ንባሕኩልኩም ናብኡ ክንስግር እታ ቀዳመይቲ ገንዘብ ማኒስ ጌም ገንዘብሲ ከም ሓደ ጌም ጌርና ንርኣዮ ምክንያቱ ኣብ ዝኾነ ፀወታ ወይ ኣብ ዝኾነ ጌም ክትዕወት ተኮይንካ ናይ ግድን እንታይ የድልየካ ፕራክቲስ ኩዕሶ እግሪ ተፃዋታይሲ ከይተፃወተ ውዒሉ ዝስዕር ሰብ የለን ንኣብነት ብቅልል ኩልና ንፈልጦ ዳማ ንውሰድ ዳማ ትኽእላ ትኸውን ሓደ ሰብ ግን 100 ግዜ ተፃዊቱ ቀጥታ ናባኻ ምስኻ ክፃወት ተመፅኡ ንስኻ ግን ከይተፃወትካ ዲኻ እንተመፂኻ ናይ ግድን እዩ ክስዕረካ መብዛሕትኡ ግዜ ዝስዕረካ እዩ ምክንያቱ ትሬኒንግ ስለ ዘድልዮ ስለዚ ገንዘብ ከዓ በቲ ቀደም ዝሰማዕናዮ ሜላይና ንነብር ትሬን ናይ ንገብሮን ኢና ሓንጎልና ኣይነንቅሖን ገንዘብ ከመይ ጌርና ክንጥቀም ንኽእል ከመይ ጌርና ክንዋፍሮ ንኽእል ከመይ ጌርና ክነዋስኦ ንኽእል ነዚታት ስለዘይንጥቀመሉ ኣብቲ ፕራክቲስ ስለዝሓምቕ ብዙሕ ግዜ ኣብቲ ናይ ገንዘብ ስራሕ ክንዕወት ኣይንርእን ኢና ኣብቲ ካሊእ ሂወት ንጥቀመሎም ብልሓታትን ትሬኒንግ ኣብ ገንዘብ ስለዘይንጥቀመሎም ኣይዕወቱናን እዮም ኩሉ ግዜ ምቕማጥ ወይ ምውህላል ወይ ጨቕቕ ምባል እሱ ጥራይ ኢና ንፈልጥ እምበር እቲ ካሊእ ሜላታት ኣይንጥቀመሉና ፅቡቅ ግን እንታይ እዩ ክንመሃሮ ስለንኽእል ገንዘብ ልክዕ ከምቲ ካሊእ ገይም ዝኾነ ገይም ክትክእሎ ተደሊኻ ክትፃወቶ ኣለካ ትሬኒንግ ክትገብሮ ኣለካ ክትደግሞ ኣለካ ፕራክቲስ እንድሕር ጌርካ ኣብቲ ፀወታ ትሕይል ኢኻ እናሓየልካ ኢኻ ትመፅእ ገንዘብ እውን ልክዕ ከምኡ እዩ ድሕሪ ቀፃሊ ብዛዕባ ክትሓስብን ክትመራመርን ኣገባብካ ክትዕሪ ትኽኢልካ እናሓየድካ ኢኻ ናብቲ ገይም ትመፅእ ስለዚ ዓወትካ ብኡ መንጥር ይመፀካ ማለት እዩ እታ ካልኣይ ኣገዳሲት ኣብ ገንዘብ ዘለና ኣረኣያ ወይ ማኒ ማይንድሴት ይብልዎ መብዛሕትና ገንዘብ ንፈትዎ ዲና ንፀልኦ ኣይንፈልጥን ኢና መብዛሕትኡ ግዜ ኣብ ባህልና እንተሪኻ ገንዘብ ሕማቕ እዩ ሃብታም ሕማቕ እዩ ገንዘብ ገለመለ ዝብል ብዙሕ ኣበሃህላ ኣሎ ሕማቕ እዩ ወይ ገለ ወይ ጌጋ እዩ ማለት ኣይኮንኩን ግን እንድሕር ሓደ ነገር ትፀልኦ ኮንካ ኣይመፀካን እዩ ካልእ ኣብነት ክበኩም ሓደ ወዲ ንሓንቲ ጓል ይቆፅራ ማለት እዩ ቆፂሩ ምስ መፀቶ ብጣዕሚ ፅብቕቲ ተኳሓሒላ መፅያቶ ኣላ ንበሎ ኣብቲ ቆፀራ ግን ኣነስ ጓል ብዙሕ ትኳሓሓል ኣይፈቱን እየ ነብሳ ተልዕል ኣይፈቱን እየ መፅሓፍ ዘይተንበል እታ ጓል እታ ምስ ዘላ ዘይትገብሮ ነገራት እናደጋገመ ከምዚ ትገብር ጋልፂ ኣይፈቱን እየ እንተኢላቶ እታ ጓል እውን ክትፈትዎ ኣይኮነትን ምክንያቱ ኩሉ እቲ ንሳ ትገብሮ ኣየድንቐላን እዩ ዘሎ ልክዕ ገንዘብ ድማ ከምኡ እዩ እቲ ንገንዘብሲ ከም ጠቕመና ከም ንፈትዎ ከም ንደልዮ እንድሕር ደይገሊፅናሉ ኦኬ ዘይትፈትዎ እንተኮይንካ ኣይመፀካኒ ይብለካ ዳትስ ዋይ ዝበፅሓና ጌጋ ዝኾነ ኣተሓሳስባ ናይ ገንዘብ ስለ ዘለና ኣብቲ ድኽነት ኣብ ኣፍሪቃ ብምሉእ እትሪኦ ነገር ሃይማኖታት ገለመለ ኩሉ ነቲ ገንዘብ ከም ሸይጣናዊ ከም ዘየድልየና በቲ ካልእ ዘራርባ ብዘይ ገንዘብ ክነብር ከም ዘይንኽእልካ ንፈልጥ ኢና ስለዚ ኣብ ገንዘብ ሓደ መሳርሒ ካልእ ኣይኮነን ኖርማል መሳርሒ እዩ ነቲ ካብ ንግሆ ክሳብ ምሸት ንነብሮ ዘለና ሂወት ከቃልለና ወይ ከቀላጥፈልና ዝኽእል መሳርሒ እምበር ካብ ወፃኢ ዝኾነ ነገር ኣይኮነን ኣብቲ ንሱ ክሰርሓሉ ዝኽእል ድማ ገንዘብ ዓብይ ሓይልን ኣስተዋፅኦን ኣለዎ ስለዚ ከነስተውዕለሉ ክንክእል ኣለና ኩሉ እቲ ቤተክርስትያናት መሳጊድ ብገንዘብ እዩ ዝስራሕ ብዘይ ገንዘብ ዝግበር ወላ ሓንቲ ነገር የለን ስለዚ ነዚ ኣስተውዒልና ኣብ ገንዘብ ዘለና ራእያ ክንቅይሮ ኣለና ካልኣይ ናይ ገንዘብ ሓንቲ ብዙሕ ግዜ ትድገም ኣላ ገንዘብ ኩሉ ግዜ እቲ ሩል ኦፍ ዳብሊንግ ይብልዎ ኩሉ ግዜ ብፍልጠት ንግበሮ ኣይንግበሮ ገንዘብሲ ዳብል እናገበርካዮ ኢኻ ትኸይድ ክትዓቢ ተኮይንካስ 1000 ነይራትካ 2000 2000 ነይርካ 4000 4000 ነይርካ 8000 እናዳብል እናገበርካ ኢኻ ትኸይድ እንድሕር ክትዓቢ ኮይንካ ስለዚ ነቲ ዕቤትካ ንክሕግዘካ እንተኮይኑ ኩሉ ግዜ ሲምፕል ክትወስዳ ዘለካ ፖሊሲ ዳብል ንኣብነት 1000 10 ግዜ 9 ግዜ ወይ 10 ግዜ ዳብል ተገይርካ ሚልዮን እያ ትኸውን ሚልዮን ዓብይ ገንዘብ መስለና ግን በዛ 1000 ጀሚርካ ነታ 1000 2000 2000 4000 8000
نابل كانت خيكا أبحثير جزء مليون كتكون تخيل جن كلنا مليونيرات كنكون مالتها يكون جن تعسيم بالجنزب سي بخامة أبيوسي تعبل كود جبر فتنا تزلك 10 لك 10 جبعات نلعب دول خيط أمك 10 مسلمان 24 ስለዚህ እንታይ ማለት እዩ ካብቲ ንእሽተይ ነቲ ላዕሊ ዘሎ ንክትበፅሖ ብንእሽተይ ዳብል እናገበርካ እንትኸይድካ እቲ ዕብየትካ ክትሪኦ ትኽእል ኢኻ ታርጌትካ ኣለካ ማለት መዝያ ዘላት ምስ እፅፊ ክገብር ኣለኒ ኢልካ ክትፅዕር ከለኻን ሚልዮን ክገብር እየ ወይ ገለገለ ክትብል ከለኻ ነንበይኒ እዩ ሓንጎልካ እቲ ክግበር ንዝኽእል ጥራይ ተኣምን ዝደሊ ዘይግበር ነገር ኣነ ቢልዮኔር ክኾነ እንተኢልካዮ ኣብ ሪያሊቲ እንተዘየላ ኣይቅበሎን ኣነ ነዚያ ዘላትን ዳብል ገብርያ እንተኢልካዮ ግን ሓንጎልካ ይቕበሎ እዩ ክሰርሓሉካ ይጅምር ማለት እዩ እታ ራብዓይቲ ሕጊ play your game يا تبل انتي مالتي زي كل جزء نعتنا قطباوي نجار مسكال سبنا ودادرنا هنا نبر إذا كان عبقي كاي سباتنا ناتهم العمى كلهم مخلي سخنا كعلامة لك أتانا كجيم كتعاطى لك أبنا نسخة بشح نتشكل تشح أبنات كميل أبنات كهيو يميرك ما أصدق بالتكبر ما أصدق بيارك تحسب لك أمبر جورا بتخان تجرو مكينان تجز يوم انتي سريحهم نابي كيدوم انتي جيرهم فيكيشن كيدوم زي تكن زهاسينا أنا أب كم هيوتنا ده يكونس كم غربيتنا كم حركنا كم حزنا إن نبر هذا سبتجيرو بمول سب كم خبري جمبر يقولوا دي أي كلام بزيكت سلزي التجنزب كم نقول لنا دبل كم غبرة ده هنحسب على نمبر نتيجة لنا هنتفطر حدا جزء يتحسب لي أنا زريو بزوج جزء تبلحتنا الناس أب جنزب متفقط رأي أب جنزب متاوس أي ترنيخا زخول على السوشيال ميديا تريوز اللغة كمية جيرنا نعبز بالده يكونس كمية جيرنا جنزب فينا شو نقبر راي خاطري سلازي كنستوعب كنكلالنا كم حبرتسب نلعل كنكون ندعرقينا نايقد جنزب زلنا الرعايا نكحتنا مستوعبنا كعبك خلالو كم حبرتسب تعبينا ينقا ريسبكت كله الناس فلمبر كم ولك أسباب تعبينا يكوننا كالاي حمشيتي تعقد داسيت جنزب مثل تشاو دسل تشوا سب أيفتوني أب بانك تخزينه ديو أب بورصة تخزينه من بار أيفتوني بتعمي بورينج نوع نكتن كسرك خلالو جنزب أنت سريحي يتأمرات تسرح كوف ندحري له ولا حد يقبرني كسرق ونقل كتأفغل دحري زي سرح الليغة ذات فوايس إني مالك فزيد جنزبنا بستخل لنا مثلا بستفل عليه ميلا كنسرح له نقل من قدي نقبر لنا بزوج زي جنت سب تايبل ورك جزيب أوكي ورك جزي خاوك كنت تخزيني دوالت ورك تاي سرح كنت قال حتى نعميت كان لغا أنا نخسر رغي غمان تبصل حماق يكون تفهلنا حماق مالتي يكون كون نعوج زي خاب خط أباك عبيه كاي تحسب حتى حاجة زي خاطر لها سيمبلي كم حد دست جزي خالها مالتي بكذا جست شو سلزلوت رئيس سلزي أبكسر حلو زغل كان وافرو كان فتن كان حاسب كان كلا لنا بوخا أي تعبيت مالتي تاشات شيء mind your business انت مالتيو أب تكال دي خاطر زلها أب فابريكا دي خاطر زلها أوفيس دي خاطر زلها كل جزء كتحسب كتكرر لك أنت عين البيزنس كتكبر كم من البعض لو ما كبر يدخل من البعض راح كبر يدخل دهر عامل دهر خلت عامل دهر ثلاث عامل نتزل لنا كنا تاكم قبلوهم كلية بالنان أو تأثيرنا عنا بركن كلية بالنان كينو كنحسب كنكرر لنا مخنياتو business owners ويكون أنت تكالات كل جزء advantage علوم بفلاي أبكرت مخنياتو أب تكال تلك كل جزء كل وسعيتات كمسكفل كابتسترف كتاكس تخفل صراحة يعني تقول كاغي حنت خير أخي قدامي كابتتوكا من قستيز مبال سلازي تاكس ويتقرص نايتو ما بمعبل عالم زلنا كل جزء صراحة يعني يزعز كسبت كالات سفل علينا قرد حنت عمل تخسيرهم 100 شح تخسيرهم دحريو 10 عمل تخسيرهم حنت عمل 100 شح خسروا نعتو وخاب تاكس يقرصوا سلازي تعدنا اندلات لهم سلام تايكهم يوهابهم يكون تحسب تخون سبت كالات سرح سلد فترة كانت زي لسرع ونيلن مالتي ስለዚህ تمنجستاتنا كل العلامات نتسرح زفترو سبات يتبابعوا من يحجزوا مني ዝኾነ ፖለቲሽን ድማ ንዕኦም ምሕጋዝ ዝዋፍር ክንርኢ ከለና ማለት እዩ ስለዚ እዚኣ ብጣዕሚ ከነስተውለላ ኣለና ገንዘብ ከዓ ነቶም ሰብ ከስርሕዎ ዝኽእሉ ሰብ ትካላት ንዕኦም ይፈቱ ዝያዳ ካብ ሰራሕተኛታት እዚኣ ድማ ብልሻበይቲ ድማ ስትራቴጂክ ፓርትነርሽፕ ይብሉ እዚኣ ሕጂ ኣብ ሕብረተሰብና እታ ሓንቲ ዋላ ብዙሓት ኮሜንት ከም ትገብሩለ ዘለዎም እታ ዘይንገብራ ነገር እንተለና በይና ኢና ንዋጋዕ ሓደ ቦይን እዩ ዝዋጋዕ ሓደ ብጣዕሚ ኣብ ሬስቶራንት ክእለት ህልዎ
ግን ምስ ካልኦት ክኢላታት ስለ ዘይሰርሕ ኩሉ ግዜ ንእሽተይ ብቅዓት ሒዙ ንእሽተይ ትካል ሒዙ እዩ ዝነብር ሓደ ብቁዕ ናይ ሬስቶራንት ወይ ናይ ኣይ ዶንት ኖ ናይ ኤሌክትሪክ ክእለት ዘለዎ ምስ ሓደ ካልእ ክእለት ዘለዎ ብሓደ ኮይኖም እንተትሰርሑ ግን ክዓብዩ ምኽኣሉ እዚ ኩሉ ትሪእዎ ዘለኹም ካምፓኒታት ንእሽተይ ከሎ እዩ ጀሚሩ ግን እቲ ሰብ ንበይኑ ይኮነ ዕብይዎ ብዙሓት ሰባት ክኢላታት ስለ ዘምፅአ እቶም ክኢላታት እዮም ዕብዮም እምበር ትካል በይንኻ ኣይትዕብዮን ኢኻ ከተጀምሮ ትኽእል ክዕብይዎ ዝኽእልን ካልኦት ክኢላታት ካባኻ ንላዕሊ እውን ንስኻ ጥራይ ከይኮንካስ ካባኻ ንላዕሊ ዝኽእሉ እውን ከተምፅኦ ትክእል ኣለካ ብኸመይ ኢኻ ክትዓቢ ትኽእል ስለዚ ኩሉ ግዜ እንድሕር ሓንቲ ክእለት ኣለና ምስ ካልኦት ከማና ዓይነት ክእለት ዘለዎም ወይ ተዛማዲ ክእለት ዘለዎም ኮይና ብሓደ ዕብይ ዝበለ ትካል ክንገብረሉ ንኽእል ክንሓስብ ክንክእል ኣለና ምክንያቱ እቲ ዕብየት ሎሚ ቀልጢፍካ እንተዘይዓብይኻ ክትመውት ኢኻ ምክንያቱ ግሎባላይዜሽን እንታይ ይገብር ንስኻ ጨዋቕ እናበልካ ሓንቲ ካምፓኒ ካብ ኣሜሪካ ድያ ካብ ቻይና መፅያ ነቲ ማርኬት ክትቀትሎ እያ እዚ ሪሊ ቅልጣፈ የድልዮ እዩ ልክዕ ከምቲ ንሳቶም ኣብ ሰከንድታት ክዓብይዎ ዝፍትኑ ንሕና እውን ከምኡ ክንሓስብ ክንክእል ኣለና ብዓቕምና ማለት እዩ ብዙሕ ዕድላት ተፈጢሩሎም እዚ ናይ ሎሚ ዲጂታል ወርልድ በይንኻ ክግበር ክቐልል እንተዘይኮነ ግን ከም ቲም ኮይንና ብዙሕ ውፅኢታዊ ስራሕ ክንሰርሕ ንኽእል ኢና ኢለ እየ ዝኣምን ኣነ ኮንኩም ማና ግን ኣብ ከባቢኻ ምስ ዘሎ ሰብ ቲም ኮንካ ኣብ ስራሕ ክስራሕ ዝኽእለሉ ግዜ እዩ እታ ናይ መወዳእታ ድማ ዩዝ ሌቨሬጅ እንታይ ማለት እዩ መብዛሕትና እቲ ትካላት ንገብሮ ወይ ዝኾነ ንገብሮ ኣብ ናትና ክእለታትን ኣብ ናትና ዝምድናታትን ኣብ ናትና ስርክልን ንዕኡ ክንጥቀም ክንክእል ኣለና ጥሪና ሰማይ ክንጥምት የብልናን መብዛሕትኡ ኣብ ክእለታትካ ዝምርኮስ ትካል ዓብ ዓወት ኣለዎ ምክንያቱ እቲ ኤክስተርናል ፋክተርስ ወይ እቶም ናይ ወፃኢ ፅልዋታት እናጎደሉ እዮም ዝኸዱ ካልኣይ ድማ ምስቶም ከባቢኻ ምስ ዕሩኽትኻ ምስ ኣዝማድካ ምስቶም ንስኻ ብቐረባ ተብሎም ምስኦም ኪንካ ትገብሮ ትካልካ ዝለዓለ ቻንስ ኣለዎ ንክዕወት ዋይ ምክንያቱ ብዙሕ ምትእምማን ኣብ ሓደ ቢዝነስ ብሓደ ትሰርሓሉ ክትዓቢ ምትእምማን ትቐዳም ብዋን እዩ ሕጂ ምስ ሓድሽ ሰብ ክሰርሕን ምስ ትፈልጦም ሰባት ክሰርሕን ነንበይኒ እቲ ምትእምማን ዓብ ባእታ ስለ ዝኾነ ካልኣይ ኣብቲ ንስኻ እቲ ግሩፕ ወይ ንስኻ ትኽእሎን ትመልኮን ዓውዲ ዝጠመተ ትካል ኩሉ ግዜ ዓወት ኣለዎ ምክንያቱ ተወዳዳርነት ኮምፓቲቲቭ ኤጅ ኣለካ ስኻ ካብቲ ካልእ መወዳድርትኻ ንላዕሊ ክእለት ስለ ዘለካን ሞቲቬሽን ስለ ዘለካን ዝያዳ ክትዕወት ትኽእል ኢለ ይኣምን ብዙሕ እንዲ ዘሎ እዚኣተን ግን ኣነ ከም ናትና ኣብ ናትና ሕብረተሰብ ቁርብ ለውጢ ከምፃልና ይኽእላየን ኢለ ዝኣመን ኩለን እየን ምናልባት ካብኡ ንላዕሊ ትፈልጡ ተለኹም ኣብ ኮሜንት ክትውስኽሉ ትኽእሉ ግን ብዓቕመይ እዚኣትን እውን ብዓቕመን ንሳተን እውን ዝኾነ ኣበርክቶ ክገብራ ይኽእላ ኢለ ዝኣምን ከምቲ ኩሉ ግዜ ዝቕርባ ኣነ ኣገን ኩሉ ግዜ ኣብ ክልተ ኣርእስታት ፀቒጠ ክሰርሕ እየ ዝደሊ ብናተይ ኣረኣእያ ሕብረተሰብና ክዓብን ክምዕብልን ንላዕሊ ክውንጨፍ እንድሕር ኮይኑ ኣብ ትምህርትን ኣብ ቁጠባ ክሕይል ክኽእል ኣለዎ ምክንያቱ ስደተኛ ኣብዘን ክልተ እዚአን ተሓይሉ ዝበለፀ ቻንስ ኣለዎ ንክዕወት ምሁር ክብሪ ኣለዎ ምክንያቱ ብዙሕ ነገራት ክገብር ስለዝኽእል ልዕሊ ኩሉ ከዓ ሰብ ኣብ ትካላትን ኣብ ገንዘብ መሓዝን ንጡፍ ዝኾነ ሕብረተሰብካ ዝለዓለ ምትዕፅፃፍ ክገብር ይኽእል እዩ ምክንያቱ ኣብ መወዳእታ ትምህርቲ ይኮነና ዓዲ ዘጥዕና ገንዘብ ኢና ዓዲ ዘጥዕና ወላ ትምህርቲ ሃልይካ እንድሕር ገንዘብ ዘይብልካ ወላ ሓንቲ ፅልዋ ከተምፅእ ኣይትኽእልን ኢኻ ሓደ ሚልዮነር ዓብ ፅልዋ ከምፅእ ይኽእል ካብ ሓደ ምሁር ተወዳድሮም ኢለ ኣይኮንኩም ክልቲኡ እውን ክኸውን ስለ ዝኽእል ስለዚ ኣብዘን ክልተ እዚአን ኣትሊስት ክንነቃሕ ክንክእል ኣለና ካልኦት ብዙሓት ዘድልዩና ኣለዉ ንሕብረተሰብና ፈልጥ እየ ግን ንዕኡ ዝብሉካ ብዙሓት ስለ ዘለው እዚአን ክልተ ኣርእስታት ኣነ ብፍላይ ክደፍኣለን ይደሊ እየ በዚአን ጌርና ከዓ ንላዕሊ ክንከይድ ንኽእል ኢና ዝብል እምነት ኣለኒ ከም ትወትሩ ትገብርዎ ዝተፈላለዩ ሕቶታት ዘለኩም ኣብ መሰጃ ኣብ ፌስቡክ ተኮይኑ ነቲ ፔጅ ናተይ ላይክ ወይ ፈሎው ጌርኩም ኣብኡ መሰጃ ኣለኩም ኣብኡ ክሰዱ ትኽእሉ ኣብ ዩቲዩብ ድማ ያ ኣብቲ ኮሜንት ክፅሕፉለይ ትኽእሉ ወይ ኢሜይል ስፔሲፊክ ሕቶ እንተለኩም ደውለልና ገለ ምባል እኳ ፅቡቅ እንተኾነ ግን ኣብዚ ግዜ እዚ ፕሊዝ ፅሒፍኩም ሃቡን ትሕቶ ኣብቲ ክትሓቱ ከለዎም ተሕትኹም ፀሓፍዋ ካብኡ ተመርኩሰ ዝኾነ ቪድዮታት ዝገብሮ ዘሎ ካብቲ ናይ ብዙሓት ሳማራይዝ ገይረ ንዕኡ ክምልስ ኣብ ዝኽእል ዝበልክዎ ኣርእስቲ እየ ዝገብር ዘለኹ ብዝኾነ ከናዋሓልኩም ኣይደለን እየ ሕፅር ዝበለ ኣብ ሂወትና ኣብ ሂወት ኩልና ንዓኹም ጥራይ ዘይኮነ ንዓይ እውን ጠቕመኒ ኢለ ዝገብሮ እየ እቲ ንዓይ ዝጥቀመሉ እየ ንዓኹም ክሕብር ዝደሊ ዘለኹ ብዝኾነ ናይ ሎሚ ትምህርትና ኣብዘላ ኣብ ዝመፅእ ብዛዕባ ገዛ ክንገዛእ ከመይ ጌርና ቀዳማይ ገዛ ንምግዛእ ክንጥቀመሎም ዘለና ክንፈልጦም ዘለና ነገራት ካልእ ድማ ገዛ ምግዛእ እንታይ ጥቕምን ጉድኣትን ኣለዎ ኣብ ዝብል ኣርእስቲ እውን ይሰርሕ ኣለኹ ሓንቲ ቪድዮ እሞ ብኸምኣ ክሳብ ዝመፀኩም
ድሓን ቀኒ ይብሎ ሎሚ ግን ቻው